سرحي كي زعره كي رخمه كي فحتري كي تقالسي كي مكته حالي اللنزت عوته سلازن سرح نسرح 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 سرح كبرت ونسرح. سلام تخطات التنايف شانل كمي كان يخون كمي تخونو سناي كتكونو ناي وتر من يوتيو نايلو مارس سناون بزعبا هلو كنتات قطباني عالم قطباني ايروبا بفلوي دما قطباني جرمن ستين كفي كخون ابزوان الزمن البات كساب كندي نكتاتلو لنا قطباني عالم كاب معالتنا معالتي حار غزي كاب ساعتنا بساعاتون ابزك ايرولو غزي زلو غزينا زلنا زي دما زتفلاليو نطبطات ወይ ካን ረቁሒታት ነቲ ኢኮኖሚ ዓለም ኣብ መዓልታዊ ደረጃ ክጸልዎ ይውዕሉለው ገለ ካብዚኣቶም ክንጸሉ ከለና እቲ ዝዓበየ ፋክተር ኮይኑ ዘሎ ንኣብነት እቲ ኩነታት ናይ ራሽያን ናይ ዩክሬንን again ዝውግእ እዚ ተራ ከም ካልእ ውግእ ኣይኮነን ልዕሊ እቲ ኣብ ልዕሊ ሰብን ተቕርፅን ዝገብሮ ዘሎ ዕንወት ክንርስዖ ዘይብልና ሩስያ ሓንቲ ካብተን ዓንተር ዝኾነት قرب ناي ندادي ناي ناتشورال غاز كمون اويل بفلاي دمان اوروبا بريموت تنقساقسا عينت هاجر يانيرا منال بات تنداد ناي راشا قد محج كل سب كم نبور سرز وسدو كندمنتاي صلوا كلوا كم زخيل بتخكل غمغام يتوسدلو نيرو ابزي وانزي صلوا ناي راشا بفلاي دما فلاديمير بوتين نزي اوروبا كمي غيرو يزورولو كلت هاجرات دما بفلوي أبي عزقتنا شكر وريدنا اللواء نساتن دما جرمنن طليانن ينزل كل هاجرات عبيت هاجراتنا أوروبا قبل علم خانن عب كفالنا يندادناتين ويكان ناتشورال غاز ناتن كاب روسيا ويكاب فلاديمير بوتين بززو تكاليز ماتنيرو سلازي بتزلو هلو كنتا دما نت نورد ستريم نمبر 1 قطر حادي تي بموتور زمت ويكا بتبو زمت نععو الناس حالن ناو حدن تكنيكاو صقم علونا بلن تطونا بلي عبي شقر فتير له انبار بزز تبقسي ازت راي كونت تنكي بزوحات نقرات اذا حدا كابتم عبيت نقرات كون كله بزوح نقرات ما بفلاين قطبا جرمن دما كم كلنا نفلطو موتورنا ايروبايا قطبان ايروبا بعبيو جرمانيا قوتيتاتو كيلس انيها مخنياتو تنزبلت كامبانيت تنعبيت كامبانيت تزعبي اندستري نا اوروبا كنبلون تخيلنا تزعبي قطباون نا جرمن قطبايس بزي نا جرمن مزحال نخول اوروبا رايد يكونس بدرجه عالمون صلوا كل وخل ابز فيديو زدما كنرياكم فتنينا سلازي مچم كتشن اسران كلتن بفلاي ز سامرزي بتتصبيتات نا قطبانا عالم بفلاي ما بتتصبيت ناي بتجمجام ناي قطبانا اوروبا تزبلت غزيه كوني تثبيت تغيرو لنيرو ازخا دحر كوفيد ملايو ناي مجمريا نورمال زخونه سامر كونمو ايكونومي بوم كغبر تثبيت تغيرو لنيرو من حسيبو ناي روسيا مس يوكرين وغ كجمر بو تجمير دما دايناميكس ناي قطب عالم كومبليتلي كاب تثبيت ناي مانم سب وزعي بزخونه ابز عجزه لنا يغبصح انفليشن وي كا قطباو زقبابي ويد ما نهرنا واقاتات ابز حلفه 53 عام ترايو بزي فلت لعلي 8% ناب 9% تجماجي ملو ترايدي كونسي لعلي 10 تخيت كم زخيلون امتات يقبرلو بفلايد ما بجرمن مخنياتو انكو كاي يقنو بلاي نخلينا اتزلا على ترازص اوزلو ام منهرنا واقاتات نداديو زنا ندادنا الكتريكن دما اب كل سيكتور ويك اب كل صلات نايت ايكونومي صلوازلو بزز تبقى دما بفلايتن انرجي انتنسيف بزح ساعات زد لين كامبانيتاتنا جيرمان كم نفلطو جيرمان ابي اندستريال كانتري اندستريال في الرياض ببزح يزلو سلازي تنزعبي كامباني ناي ماكينا ديال ناي كيميكال ناي كاروت ابيت كامبانيتات بزح انرجي ان كونسيوم زغبرا زي انرجي زدما بفلاينا وينتر غزنا كيكلنا دارغا بتكوابك وهابن مخانو بتدغاغامي منግስት ጀርመን ይحبራሉ كل عينت كالد مرجعات ام قال كما مارص ام مغبار يغاين يمزلو ولا تيروبا حبرتون كاب ندادي ناص انخوص ابي امبيشس بلانس يغبرالو اسكن كابلو من عامتا زخونه يكون عامتا دوسدن برتع سرعان برتع انفستمنت زليل اب شورت ترم وي كاب زحط يروان
ፑቲን ድማ ነዚ ዝፈልጥ ኣብ ሓፂር እዋን ዊንተር ይፅበ ዘሎ ዊንተር ንብዙሕ ኤውሮጳ ኣብ ሽግር ክእቱ እዩ ዝሓስብ ዘሎ እዛ ቪድዮ ክሳብ መወዳእታ ተኸታተልዋ ኩሉ ዘጨንቕን ሕማቕን ከይመስለኩም ብድሕሪ እቲ ሕማቕ ፍልጠት ተለና ብዙሕ ፅቡቕ ነገራት ክህሉ ስለ ዝኽእል ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ ቴንክ ዩ ቨሪ ማች ክህሉ ስለ ዝኽእል ክንርዮ ኢና ድማ እምበር ከምቲ ዝበልናዮ እቲ ትፅቢት ናይተን ሃገራት ካብቲ ሪያሊቲ ካብቲ ኩነታት ናይ ሎሚ ወፃኢ ምስ ኮነ ነፍሲ ወከፍ ሃገር ከመይ ጌረ ነዚ ኩነታት እዚ ከተዓራርዮ ይኽእል ብኸመይ ኣብዚ ከምዚ ዓይነት ብጣዕሚ ኣገራሚ ዝኾነ ግዜ ክትንቀሳቐስ ትኽእል እያ ትሓስብ ዘላ እምበር ኢንፍሌሽን ወይ ከዓ ዝቕባቤ ናብ 10 ገፁ ክገማገም ከም ዝኽእል ነዳዲ ድማ ክትኣምኖ ዘይትኽእል ዓይነት ናህር ዋጋ ብፍላይ ድማ ነተን ኢንዱስትሪያል ካምፓኒስ ከም ዝበልክዎ ንካምፓኒታት እናናሃረ ክኸይድ ከሎ እንታይን ዝገብረ መብዛሕተን ካምፓኒታት ናብ ካስተመር ወይ ከዓ ናብ ዓሚል ናባና እዮም ዘሕልፍዎ ናይ ነዳዲ ዋጋ ክወስኸሎም ከሎ ናብ ዓሚል እዮም ዘሕልፍዎ ዓሚል ናይዘን ካምፓኒታት ግን ኩሉ ግዜ ኣብቲ ውሽጢ ሃገር ዘሎ ጥራይ ኣይኮነን ገለገለ ሃገራት ነዳዲ ፀገም የብለንን ንኣብነት ኣሜሪካ ወላ እኳ ነዳዲ ይውስኽ እንተሎ በቲ ካልእ ግን ነዳዲ ይሸጡ ስለ ዘሎ ኣታውካ ኣለዎ ምክንያቱ ኣፍረይቲ ናይ ነዳዲ እውን ስለ ዝኾኑ ስለዚ ሃገራት ዓረብ ተሪና ነዳዲ የፍሩ እዮም እንታይ ማለት እዩ ኣብቲ ግሎባል ትሬድ ወይ ከዓ ብዓለም ደረጃ ዝርአ ንግዲ እተን ነዳዲ እናፍረያ ዘብላ ኣድቫንቴጅ ኣለዎን እዩ ኣብ ልዕሊ ነዳዲ ብጣዕሚ ንሂርዎን ዘሎ እተን ነዳዲ ንሂርዎን ዘሎ ገለገለ ካምፓኒታት ናይ ጀርመን እንታይ ክገብራ ከም ዝኽእላ ይሕብራ ኣለዋ ፕሮዳክሽን ናተን ካብ ጀርመን ከውፅኦ ከም ዝኽእላ ኣብቲ ደሓን ዝኾነ ቀረብ ናይ ነዳዲ ዘለዎን ሃገራትን ኣህጉራትን ከይዶም ካብኡ ፕሮዲዩስ ክገብሩ ማኒፋክቸሪንግ ክወፅእ ከም ዝኽእል ካብ ጀርመን እዚ ድማ ማኒፋክቸሪንግ ወይ ከዓ ኣብቲ ናይ መፍረይቲ ካምፓኒታት ክንብል ከለና ዝበዝሐ ህዝብና ኣብ ከምኡ ዓይነት ኣብ ፋብሪካታት ስለ ዝሰርሕ እዚ ተገዲስና ክንርዮን ኣስተውዒልና ክንርዮን የድልየና ማለት እዩ እንታይ ማለት እዩ ብዙሕ ስራሓት ብዙሕ ሰብ ካብ ስርሑ ክዘናብል ከም ዝኽእል እቲ ናይ ኢኮኖሚክ ሪሴሽን ኣብዚ እዋን እዚ ሰንትራል ባንክ ናይ ጀርመን እቲ ማእከላይ ባንክ ወይ ከዓ እቲ መንግስታዊ ድዩ ክንብሎ ሴንትራል ባንክ ዝበሃል ንኩሉ ባንክታት ዘመሓድር ወይ ከዓ አንድ ሕቆ ናይ መንግስቲ ማለት እዩ ንሱ ሪሴሽን ወይ ከዓ ቁጠባዊ ቅልውላው ወይ ከዓ ሽራንክ እቲ ቁጠባ ናይ ጀርመን እናነኣሰ ናይ ምኻድ ተኽእሎ ከነወግዶ ኣይንኽእልን ኢና እዩ ዝብል ዘሎ ንሓዋሩ ዘይኮነስ ንዝመፅእ ዘሎ ኣዋርሕ ወይ ከዓ ንሓደ ዓመት ክቕፅል ዝኽእል ማለት እዩ ስለዚ ኩላትና ኣስተውዒልና ኣካይዳና ብርዲት ክንገብሮ ስቑኢልና ብሃውሪ ደቂስና ከይንህሉ ምክንያቱ ውሕጅ ተሃሚልካ ተፀኒሕካዮ ሒዝካይ ዝኸይድ እዚ ንሪኦ ዘለና ድማ ኢኮኖሚክ ሱናሚ እዮም ዝብልዎ ከምዚ ሃሪኬን ከምዚ ማዕበል ናይ ቁጠባዊ ሽግር ስለ ዝኾነ ኣስተውዒልካ ኣካይዳኻን ነገራትካን ኣስተኻኺልካ ተፀኒሕካ ምናልባት ክጎዳካ ይክእልኒ ብንፃሩ ዕድላቱን ክፈጥረልካ ዝኽእል ነገራት ኣለዩ ኣብዚ ቀረባ እዋን እውን ኣይ ቲንክ ኣብዚኣ ነዛ ቪድዮ ክገብር ኣብ ዝቅረበሉ ዘለኹ ዕለት 25 ቅድሚ 1 ሰዓታት ሓደ ኢንስቲትዩት ኣሎ ናይ ጀርመን ንቁጠባ ናይ ጀርመን ካብተን ዓበይቲ ካምፓኒታት ሪሰርች እናገበሩ ፓብሊሽ ገብሮ ወርሓዊ ስለዛ ወርሒ 8 ንዘሎ ንዝቕፅል እቶም ማናጀርስ ናይ ዓበይቲ ካምፓኒታት ዝሃብዎ ገምጋም ስቲል ኣብ ዝተሓተ ደረጃ ወይ ከዓ ትፅቢት ናቶምሲ እቲ ኢኮኖሚ ፅቡቅ ክኸውን ከም ዘይኮነ ዘእንፍት እዩ ኢፎ ዝበሃል ኣይኤፍኦ ዝበሃል ኢንስቲትዩት ናይ ሚኒክ እዩ እዚ ድማ እቶም ዓበይቲ ካምፓኒታትን ተንተንቲ ናይ ቁጠባን ብቐረባ ዝከታተልዎ ኢንስቲትዩት እዩ ናቱ ገምጋም ድማ ስቲል እቲ ቁጠባ ኣብ ሬከርድ ለው ወይ ከዓ እቲ ናይ ካምፓኒታት ደረጃ ትፅቢት ንመፃኢት ፅቡቅ ከም ዘይኮነ ዘእንፍት እዩ ስለዚ እዚ እውን ነቲ ዘሎ ኩነታት ዝያዳ የብርሆ ማለት እዩ እንታይ ክንገብር ኣለና ንሕና ኣብ ከምዚ እዋን ክንብል ከለና እምበኣር ኣብ ከምዚ እዋን መጀመርያ ንሕና ከም ነፍስና ኣካይዳና ከነስተኻኽል ኣለና እንታይ ማለት እዩ እዚ ወፃኢታትና ኮንትሮል ክንገብር ክንክእል ኣለና ኩሉ ሰብ ኣብ ዝኾነ ይኹን ኩነታት
كاب سراح كله يخليو يس تي أربعة لوس وكان يسرح unemployment تكالات هلو يمكن بلنا خلينا بحرف شاقن كل جزية أبكم زيوم تكالات أمين ناين خيل انتاي دا أخول زخونا نسلست أربعة ورحبو حدو كنكساقس الناس زخيل باجت كلوناك خلالو سلزي كل جزية أكايدانا قرطوك خون العلمان جزية يحتنا مالتيو كالي عبيت إنفستمنتات فلاي كم بعل جزاديو عب مكيناديو كلملي مجزاء أبزوان جزيو أيكونن انتاي دا تتأميم كجنزب كان كابيتال كان حسكا بفلاي جزان مكينات جزت اللي انت خوين كاب بفلاي ناي جزا كجودل سلزخل تواجع عقل غير كان بصنع بعد مكينة جن بستفل عليه مخنيات لعلي دي بزول الواقع تاتهم إذا دما حدا كم تنبلت أنا هنا ندارس لزي لتن كامباني ناي ندار واقع أزي كبير وان سلزول تواقع دما نابتي عند كاستمر ويكا نابانا نابتهم جزات سلزوس جرو تواقع خبري كالايكا supply chains بحال ويكا اتي حنتي مكينة وي حنتي نبرتري هذا اللغة ولا بجرمان تفري BMW وانتو خوينات مكينة بجرمان يكون تفري ويكا كل نجار بجرمان يكون نزلو السبير بارتس ناتا كملو على ميزمت بس دما عب ما حنقوي تفتيرو زلو اب تشاينا يكون بكالوت هجرات supply chains بحال اتناي كله نبرتات دمتصلو كم تقدمو يسرح يلن حدا كابو اب جزي كوفيد بزحت كامبانيتات سب سلازوصا نعبو وان كتكوي كالان تزعبي اب سبلاي تشينز اجان فتيروز نبرغن اب تشاينا زيرو كوفيد بوليسز إلهم زختل وزن برح جكوانا غدفوز خدو زلو من مبزحتن كامبانيتات لوجير وان سلازي نبري بزبط علباتناتن ويكاتن نبرتناتن بماكسيمم كاباسيتي سرحاي نبران እዚ ድማ ነቲ ዘሎ ቀረባት ኣዝዩ ሕፅረታት ከም ዝፍጠረሉ ገይሩ ስለዚ ዝተፈላለዩ ነገራት አርቲፊሻሊ ከቢሮም ኣለው ቫልዩ ናቶም ክንዱ ኮይኑ ዘይኮነሲ እቲ ፕሮዳክሽን ኮስት ወይ ከዓ ናይ መፍረይ ዋጋ ናቶም ስለ ዝኸበረ ወይ ከዓ ከምቲ ዝድለ ስፔር ፓርት ስለ ዘይረኽቡ ውሑድ ስለ ደፍርያ ዘለዋ ተን ካምፓኒ ነቲ ውሑድ ብኽቡር ይሸጠው ኣለዋ ስለዚ ኣብ ከምዚ ኩነታት ኩሉ ግዜ ዓበይቲ ኢንቨስትመንት ምግባር ክንጥንቀቕ ኣለና ናይ ግድን ተኾይኑ ጥራይና ክንገብሮ ዘለና እምበር እንድሕሪ ክፀንሕ ዝኽእል ኮይኑ ከነፅንሖ ክንክእል ኣለና ከምኡ ድማ ኩሉ ግዜ ኣብ ግዜ ክራይሲስ ትዝዓብየ ነጥቢ ክግበር ዘሎ ቀዳመይቱን ክሰርዓ ዝግባአኒ ክንመሃር ኣለና ምክንያቱ ትዝበለፀ ኢንቨስትመንት ኩሉ ግዜ ትምህርቲ እዩ ኣብ ግዜ ክራይሲስ ነገራት ሕማቕ ከድሎ ከምዚ ክበሃል ከሎ ንስኻ ነቲ ግዜ እናተምሃርካ ክእለታትካ ኣብቲ ዘለኻዮ ፊልድ ድዩ ካልእ ፊልድታት ድዩ ስኪል ሌቨል ናትካ ክእለት ናትካ ክትዕቢ ክትክእል ኣለካ ምናልባት ከምዚ ኣውስ ቢልዱንግ ወይ ከዓ ፕሮፌሽናል ሞያ ናይ ምግባር ድዩ ቫይተር ቢልዱንግ ነቲ ሞያኻ ናይ ምዕባይ ድዩ ሕጂ ግዝዩ ምክንያቱ ኣብ ግዜ ክራይሲስ ክእለታትካ ክትዕቢ ኣለካ ኢሚድየትሊ ድሕሪ ክራይሲስ ኩሉ ግዜ ቡም ስለ ዝመፅእ ኢኮኖሚ ኣፀቢቑ ንላዕሊ ክዓቢ ከሎ ክእለት ኣማዕቢልካ ተፀኒዕካ ደሞዝካ ኣፀቢቑ ክዓቢ ይኽእል ስለዚ ኩሉ ግዜ ኣብ ክእለታትና ኢንቨስት ክንገብር ክንክእል ኣለና ትምህርቲ ክንወስድ ኣውስ ቢልዱንግ ወይ ቫይተር ቢልዱንግ ናይ ሞያ ናይ ምዕበይ ዕድላት ተዘይብልና ድማ እዚ ሎሚ ዘለዎ ቴክኖሎጂ ተጠቂምና ክእለታትና ከነዕቢ ክንክእል ኣለና ካልእ ገንዘብ ኢንቨስት ምግባር ክንጅምር ክንክእል ኣለና እዚ ኸ እንታይ እዩ እዚ ዋን እዚ ስቲል እቲ ስቶክ ማርኬት ይኹን ካልኦት ኢንቨስትመንት ዕድላት ታሕቲዮም ዘለው መሊሶም እውን ክትሕቱ ይኽእሉ እዮም ብኻልእ ኣዘራርባ ብውሑድ ገንዘብ እንተጀሚርና እሞኻ ዓቕሊ ጌርና ርዲእ ጌርና ፅቡቕ ዝኾነ ፖርቶፎሊዮ ሒዝና ክንከይድ ተኽኢልና ምስ ግዜ ዓለምና ክንደይ ግዜ ኢኮኖሚ ክራይሲስ ኣጋጢምዋ ዘሎ እዚ ከዓ ሓደ ካብቶም ብዙሓት እዩ ዋላ እኳ ብርቱዕ ክኸውን ዝኽእል እንተኮይኑ በቲ ኮይኑ በቲ ግን ክትሰግሮ እያ ዓለምና ኩሉ ግዜ ንጂም ሮን ዝበሃል ሓደ ሊቕስ እንታይ ኢሎሞ ሓደ ክኢላ ወይ ከዓ ሓደ ፊሎዞፈር ክንብሎ ንኽእል ንስኻስ ነዊሕ ዓመት ተቐሚጥካ ኢኻ እስከ ብዛዕባ ዓለም ናበይ ገፃ ትኸይድ ኣላ እስከ ምኽሪ ሃበና ኢሎም ሓደ ካምፓኒ ዓዲሞሞ እንታይ ኢልዎም ሓቅኹም ኢኹም ኣብ ምሉእ ዓለም ይዘውር እየ ብዙሕ የንብብ እየ ምስ ብዙሓት ክኢላታትን ሊቃውንትን ንራኸብ እየ ካብዚ ኩሉ ዝረኣኽዎ ነዘን ዝመፃ ዘለዋ 3-4 ዓመት ከመይ ክኸውን ትንቢት ናተይን ተሓቲትኩምኒ ነዚ ይመስል ኢልዎም ልክዕ ከምተን ዝሓለፈ ዓመታት ክኸውን ኢልዎም እንታይ ማለት እዩ ኩሉ ግዜ ኣብ ዓመት 4 ሲዝንስ ኣለዋ 4 ወቅቲ ኣለዋ ድሕሪ ክረምቲ ቀውዒ ዝመፅእ ምናልባት ክረምቲ ክነዊሕ ይኽእል ክሓፅር ይኽእል ቀውዒ ምምፅኡ ግን ኣይተርፍን እዩ ድሕሪ ቀውዒ ዊንተር ክመፅእ ወይ ከዓ ሓጋይ ዝበሃል ክመፅእ እዩ ሓጋይ ክነዊሕ ይኽእል ክሓፅር ይኽእል ክኸብድ ይኽእል ክቐልል ይኽእል ሓጋይ ምምፅኡ ግን ኣይተርፍን እዩ
ድሕሪ ሓጋይ ድማ ጽድያ ምምፁ ይተርፍኒ ስለዚ እንታይ ማለት እዩ እቲ ወቅቲ ኩሉ ግዜ ከምኡ ኢኮኖሚክ ክራይሲስ መፅኢሎ ክነዊሕ ይኽእል ክሓፅር ይኽእል ድሕሪኡ ግን ኢኮኖሚክ ቡም ክመፅእ ወይ ከዓ እቲ ዝለዓለ ዕቤት ዝበሃል ክመፅእ እዩ ኣብዚ ግዜ ክራይሲስ ኣተሓሳስባና ክእለትና ፍልጠትና ንዕቢና ትክክለኛ ኣካይዳን ትክክለኛ ኢንቨስትመንት ክንገብር ተጀሚርና ኣብቲ ግዜ ቡም እቲ ዝለዓለ ዕቤት እቲ ዝለዓለ ምስግጋር ናይ ሃብቲ ይኹን ምስግጋር ናይ ዕድላት ነቶም ነዚ እዋን እዚ ዝተጠቀሙሉ ጥራይ ዝኸውን ምክንያቱ ኣብቲ ግዜ ቡም ድሮ ነገራት ቀልጢፎም ስለዝድይቡ ክትገዝኦምን ክትመሃሮምን ኣይትኽእልና ሽዑ ክመሃር የተኢልካ ድማ ኣብቲ ግዜ ገንዘብ ክትእትወሉ ዝግባእካ ግዜኻ ትኸስር ኣለኻ ማለት እዩ ነዚ ፕሪንሲፕልስ ሒዝና እንድሕር ከይድና ብዝለዓለ ደረጃ ተጠቂምናሉ ክንዓቢ ንኽእል ኢና ጀርመን ዓንተር ዝኾነ ኢኮኖሚ ዘለዋ ስቲል እቲ ሌበር ማርኬት ወይ ካቲ ናይ ስራሕ ዕድላት እውን ፅቡቅ እዩ ዘሎ ምናልባት ንግዚኡ ክገድል ክኸውን ግን ቀልጢፉ ክምላስ ከም ዝኽእል ክኢላታት ናይ ኤውሮፓ ሕብረት ይኹን ናይ ብደረጃ ዓለም እውን ዝንፍት ወይ ኣብ ኩሉ ሃገራት እውን ስቲል ወላ እኳ ሰባት ክስጎጉ ዝኽእሉ እንተኮይኖም ቀልጢፎም ናይ ምምላስ ክእለት ከም ዘለዎም ግን ኩላቶም ክኢላታት ይሕብሩ ምክንያቱ እቲ ኢኮኖሚ ስቲል ኣብቲ ኦፕቲማል ወይ ካብቲ ክኾነ ዝግብኦ ስለ ዘይበፅሑ ዘሎ እምበኣር እዚ ሓበሬታ ዝህቦ ዘለኹ ነቲ ቅድሚት ክፋሉ ጥራይ ሰሚዕኩም ኣይትኸይዱ ፕሊዝ እሱ እቲ ሓበሬታ እዩ እቲ ቀንዲ ኣገዳሲ ግን እቲ ፍልጠት ወይ ከዓ እቲ ክንገብሮ ዝግባአና እዚ እዩ ክንፈርህን ክንርዕድን ዘይኮንና ፍልጠት ሒዝና ትክክለኛ መንገዲ ብኡ እንተኸይድና ሂወትና ካብ ዝበለፀ ካብ ኖርማል ናብ ዝበለፀ ክኸይድ ይኽእል እዩ ዕላማይ ድማ ከምኡ እዩ ፍርህ ንምንዛሕ ዘይኮነ ፍልጠት ሒዝና ነቲ ዘሎ ኩነታት ልዕሊ ካልኦት ተዓፃፂፍና ንኽንዓቢ እሞ ንኽንጥቀመሉ ኢለ ዝገብሮ ዘለኹ እዚ ቪድዮ ዝተፈቲኹሞ ነታ ላይክ ባተን ህረምዋ ናብ ካልኦት ምንታን ክትባፃሕ ናትኩም ርእቶ ናትኩም ሓሳብ ናትኩም ጠለባት እውን ኣብ ኮሜንት ሰክሽን ግደፉለይ ምክንያቱ ብዛዕባ እቲ ክገብረልኩም ደሊ ኣርእስቲ እውን ኣብኡ ፀሓፉለይ ምስ ግዜ ርየ ድማ ገለ ክገብረልኩም ክፍትነ ናበልኩ ናይ ሎም ኣርእስቲ ኣብዚ ክንውዲ ኢና ኣብ ካልእ ክሳብ ንራኸብ ደሓንኩ ንብለኩም ፀፅብቑ ቻው